በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስ ኩላትና ይኹን። ንሕጂ ሒዘልኩም መፅእ ዘለኹ ሓውና መምህርና መምህር ተስፋይ አበራ ዝፈትሖም ሕልምታት እዮም። ኣብቲ ኮመንት ጽሕፍዎም ዘለኹም ሕልምታት እውን ከም ናይ ኣምላኽና ሰናይ ፍቓድ ቅልል ኣቢለ ኣኪበ ናይ ኩልኩም ኣብ ቀጻሊ ሒዘልኩም ንምምፃእ ክፍትን እየ። ንሕጂ ግን እዘን ሒዘልኩም መፅእ ዘለኹ ክንርአን ኢና ማለት እዩ። ቅድሚኡ ግን ስለምንታይና ሕልምና ዝረኣናዮ ሕልሚ ንርስዕ ዝብል ክንርኢና። ሕልሚ ሓደ ካብቲ እግዚኣብሔር ንደቂ ሰባት ብቐሊሉ ዝረዳደአሉ መንገዲ እዩ። ብፍላይ ከም ዓይኒ ሰብን ዛርን ዝኣመሰሉ መንፈሳት ርኩሳት መናፍስቲ ሕልምና ብምጥፋእን ሃተፍተፍ ብምባልን ከምኡ ድማ ናይ ሓሶት ሕልሚ ብምርኣይን ኣብ ህይወትና ብዙሕ ጉድኣት የብፅሑልና እዮም። ሳይንስ ደቂ ሰባት ብኸመይ ከም ዝሓልሙ ብብዙሕ መጽናዕትን ምርምራትን ናይ ባዕሉ ግምታት ኣቐሚጡ እዩ። እዚ ማለት ብዛዕባ ስጋዊ ሕልሚ ማለት እዩ። ክሳብ ሎሚ ግን ሳይንስ ብዛዕባ መንፈሳዊ ሕልሚ ዝተዛረቦ ነገር የለን። ስለምንታይ ሲ መንፈሳዊ ሕልሚ ካብ እግዚኣብሔር ስለ ዝረአን ስለ ዝግለጽን ጥራይ እዩ። እዚ ድማ ብጥበብ ስጋ ክፍለጥ ኣይከኣልን እዩ። ኣብ ዓለምና ሕልሚ ብምጽናዕ ዝፍለጡ ብዙሓት ስጋዊ ጥበበኛታት ኣለዉ እዮም። እቶም ጥበበኛታት ስለምንታይ እዮም ብዛዕባ ሕልሚ ዘጽንዑ እንተኢልና ሕልሚ ኣብ መጻኢ ህይወት ደቂ ሰባት ኣወንታውን ኣሉታውን ጽልዋ ስለ ዘለዎ እዩ። እዚ ማለት ረብሓን ጉድኣትን ኣለዎ ማለት እዩ። እግዚኣብሔር ብሕልሚ ብምቕራብ ንደቂ ሰባት ብዙሕ ነገራትን ፍቓዱን ገሊጹሎም እዩ። ምስ ደቂ ሰባት እውን ብቐሊሉ ዝረዳድአሉ መልእኽቲ ዘመሓላልፈሉን ናባና ዝመጻሉን ሓደ ሕልሚ እዩ። ብሕልሚ ገይሩ እዩ ማለት እዩ። እግዚኣብሔር ናብ ኣቤሜሌክ ብሕልሚ እዩ ዝመጸ። ኣብ ዘፍጥረት 20 ፍቕደ 3 እንተሪእናዮ በታ ለይቲ እቲኣ ኣቤሜሌክ ደቂሱ ከሎ ኣምላኽ ብሕልሚ መጺኡ ዝብል ሓደ ምስክር እዩ ማለት እዩ። ዓይኒ ሰብ ዛር ብለይቲ ዝረኣናዮ ሕልሚ ካብ እግዚኣብሔር ናባና ዝመጹ መልእኽትታት ኣይንዝክሮን ኢና። ከምቲ ናይ ሰላቢ መንፈስ ሰልድናን እኽልናን ዝሰልብ ወይ ከዓ ዝሰርቕ ዓይኒ ሰብን ዛርን ድማ ሕልምና ይሰርቁና ይሰልቡና እዮም። ምስላብ ጥራይ ዘይኮነስ ካብ እግዚኣብሔር ክሳብ ዝመስለና ሰናይን ትርጉም ዘለዎን ሕልሚ ብምርኣይ ኣብ ህይወትና ክጎድኡና ይኽእሉ እዮም። ስለዚ ናይዚ መፍትሒ እንታይ ደኣ እዩ እንተኢልና ብጸሎት ናበርትዓኻ ምኻድ እዩ። ጸሎት ከም ፈቓድ ከይኮነስ ከም ግቡእ ብምቁጻር እንተ ደኣ ጸሊና ኣጋንንቲ ሕልምና ከረስዑን ከጥፍኡን ኣይኽእሉን። ካልእ መልክዓ ማርያም ሳልሲት ዝተባሃለት ጸሎት ኣላ። ብንጉስ ኣፄ ዘርዓ ያዕቆብ ዝተደረሰት እያ። ንዓ በርቲዑ ዝጽልያ ሰብ እውን ሕልሚ መላእኽቲ እዩ ዝርኢ። ሕልሚ መላእኽቲ ማለት መንፈሳዊ ሰማያዊ መልእኽቲ ዘለዎ ካብ ሰይጣን ዘይኮነ ሕልሚ ማለት እዩ። መልክዓ ማርያም ሳልሲት ኣብ ስዋኤ ኣብ ናይ ምሸት ጸሎት እውን ንኣዴና ንቅድስት ድንግል ማርያም ዝደለናዮ ነገር ዝተዓፀወና ዕድል ክኸውን ይኽእል እዩ፣ ጸጋ ክኸውን ይኽእል እዩ ወዘተ ግለጽለይና እንተ ደኣ ደቂስና ብዙሕ ምስጢር ትገልጸና እያ። ብዙሓት ኣብ ገዳም ዝርከቡ ኣቦታት እውን ነታ ጸሎት ይጥቀሙላ እዮም። እምበኣርከስ ሕፅር ብዝበለ እዚ ካበልና ናብቶም ሒዘልኩም መፅእ ዘለኹ ሕልምታት ንሕለፍ። ብሕልምኻ መፂኡ ዝራኸበካ እንተ ደኣ ኮይኑ ንጓል ይኹን ንወዲ ማለት እዩ ካብ ቀደም እንተ ኮይኑ ዓይነ ጥላ እያ። ኣብዚ ቀረባ ግዜ ዝመፀ ነገር እንተ ደኣ ኮይኑ ግን መስተፋቕር ክኸውን ይኽእል እዩ ሓደ። ካልእ እውን ካብ ዝምነየኪ ማለት ብዝሙት ካብ ዝምነየኪ ወይ ካብቲ ትምነየካ ጓል ብቡዳ መልክዕ ዝኣተየ ናይ ዝሙት መንፈስ እዩ ማለት እዩ። ክዳን ምቕያር ሓድሽ ሽም ምርካብ እዩ። በሪ ወይ ከዓ ማዕጾ አንኳሕኩሕካ ምእታው ሓድሽ ህይወት ተስፋ ሓዳር እዩ። ብማዕጾ ጌርካ ምውፃእ እንተ ደኣ ኮይኑ ግን ናብ ሓድሽ ዓለም ምኻድ ማለት እዩ። ዝኾነ ሰብ ናብ ጁባና ኢዱ እትዩ በጃኻ ሃበኒ ክወስዶ ፍቐደለይ ዝብለካ እንተ ደኣ ኮይኑ ዝኾነ ሓደራ በሊዕኻ ኣለኻ ማለት እዩ። ወይም ዝኾነ መፅባዓ ተመጣቢዕኻ ረሲዕኻዮ ኣለኻ ማለት እዩ። ግመል ምርኣይ ናይ ሙስሊም መንፈስ ዛር እዩ። ተወሳኺ እውን ካብ ናይ ሙስሊም ደፍተራ ወይም ፍቁራዲ ዝባል ዘይተጋግእ ካብኡ ዝተለኣኸ ርኩስ መንፈስ እዩ። ሰዓት ምርኣይ ግዘ እዩ። ሰዓትካ እንዳተሰበረ እንተርኢኻ ግዜኻ ተቓፂሉ ኣሎ ወይም ግዜ ይብልካን። ስለዚ ቀልጢፍካ ዕድመ ስለ ዘይብልካ ግዘ ስለ ዘይብልካ ቀልጢፍካ ንስሓ እተ ሰዓት ካብ ኢድካ ውፂኻ ንኻሊእ ሰብ ክትህብ ከለኻ ሙሉእ ብሙሉእ ንባዕልካ ግዜ ይብልካን ማለት እዩ። ስለዚ ንባዕልካ ግዜ ክትህብ ከም ዘለካ እዩ። እዚ ማለት ስለ ህይወትካ ስለ መንፈሳዊ ህይወት ክትሓስብ ከም ዘለካ እዩ። ጻዕዳ ተመን እንተ ደኣ ኮይኑ ቤተሰብ ወይም ስድራ ፈቂዱ ኣሚኑ ዘምልኾ ዛር መንፈስ ማለት እዩ። ኣብ የማነይቲ ኢድካ ተመን እንተ ደኣ ተጠምጢምካ የማን ማለት ናይ በረከት
ናይ ሃይማኖት ምሳሌ እዩ። ስለዚ ካብ ኢድኻ ዝወስድ ዝሰልብ ናይ ሰላም መንፈስ ኣለካ ማለት እዩ። ገንዘብ ትሰርሕ እሞ ግን ዘይብርክት ወይ እውን ገንዘብ ትረክብ እሞ እቲ ዝረኸብካዮ ሰሊ ኣበይ ከም ዘጥፋእካዮ ኣይትፈልጥን። ምሕላብ ብዝኾነ ምክንያት ወፃኢ ምውፃእ እዩ። ፖሊስ ወይም ወታደር ተሪእና ከከመራእኻ እዩ። ግን ብመብዛሕትኡ ግዜ መላእክቲ እዮም። ሌባ ምርኣይ ሕማም ክኸውን ይኽእል። ቅተል ተባሂሉ ዝተለኣኸ ናይ ጥላ ወጊ መንፈስ ክኸውን ይኽእል። መልኣከ ሞት እውን ክኸውን ይኽእል እዩ። ማለት ሞት ብዘይ ቆፀሮ እዩ ዝመፅእ፣ መልኣከ ሞት ብዘይ ቆፀሮ እዩ ዝመፅእ ከም ሌባ ማለት እዩ። ሌባ እውን ብተመሳሳሊ ብዛ ዕለት እዚኣ ይመፅእ ኣለኹ ኢሉ ኣይነግረካን። ስለዚ ብመልኣከ ሞት እውን ይምሰል እዩ ሌባ። ኣብ ዙርያኻ ዘለዉ ሰባት ከጣቕዑልካ ከለዉ ምርኣይ ገጾም ዝርአ እንተደኣ ኮይኑ እቶም ሰባት ኣብ ዙርያኻ ዘለዉ ሰባት ፅቡቕ ዝኾነ ኣመለኻኽታ ኣለዎም ኣብ ልዕሊኻ ማለት እዩ፣ ኣድናቆት እዩ ማለት እዩ። ገጾም ዘይረኣይ እንተደኣ ኮይኑ ግን ኣብ ዙርያኻ ዝርከቡ ሰባት ኣባኻ ፅቡቕ ዝኾነ ኣመለኻኽታ ኣረኣያ የብሎምን። ስለዚ ተጠንቀቕ። ዝሞተ ሰብ ደጊሙ ክመውት ከሎ ክንርኢ ከለና ብተደጋጋሚ ተሓትኒ ስለ ዘለኹም እየ ሕዚ እውን ደጊመ እየ ዘለኹ። ብሓፈሻ ዝሞተ ሰብ ከዘራርበካ ተሎ ቀዳማይ ዝክር ዘክረኒ ማለት ፍትሓት ግበረለይ ነዳይ ናብ ላዕለይ ክኸውን ይኽእል። ካልኣይ ዝሃብኩኻ ሓደራ ኣይተዋፃእካዮን ኣይፈፀምካዮን ክኸውን ይኽእል። ሳልሳይ ኣነ ዝገብሮ ማለት ንሱ ዝገብሮ ዝነበረ ፅቡቕ ዝኾነ ስራሕቲ ንኣብነት ናይ እግዚኣብሔር ክኸውን ይኽእል፣ ናይ ቅዱሳን ክኸውን ይኽእል፣ ናይ ኣዴና ክብርቲ ቅድስት ድንግል ማርያም ክኸውን ይኽእል። ናታ ዝክር ዘክርሮ ኣነ ዝዝክሮም ዝነበርኩ መላእክቲ ቅዱሳን ዘክርሮም ማለት እዩ። ካልእ እውን ኣብ ስድራና ወይም ኣብቲ ቤተሰብ ባእሲ ፅልኢ እንተደኣ ሃልዩ ዝሞተ ሰብ ደጊሙ ክመፅእ ይኽእል ወይ ደጊሙ እውን ክመውት ይኽእል እዩ። ብዕራይ ምርኣይ ማለት እንዳጓየካ እንዳወገአካ ምርኣይ ናይ ጦቃር መንፈስ ዛር መንፈስ እዩ ማለት እዩ። ላሕሚ እውን እንዳወገአትካ እንዳበረረትካ እንተደኣ ሪኢኻ ሙጬ ዘሪጋ ትበሃል መንፈስ እያ ማለት እዩ። ብቻ ብከባቢኡ ስለ ዝፈላለዩ ናይቲ መንፈስ ሹም ተኮላሽ እያሱ እውን ትበሃል፣ ጨሌ ወይም ጎለም እሸት ንብሎም መናፍስቲ ከምዚአን ዝበላ መናፍስቲ እየን መብዛሕትኡ ግዜ በጓላት ዝግለፃ ማለት እዩ። ብኣንስተይቲ ላሕሚ ባዓልካ እትፈልጦ ሰብ ወይ ከዓ ህፃን ቆልዓ ሰይፈ ስላሴ ዝተፈላለዩ ዓይነት ጸሎታት ውዳሴ ማርያም ኣርጋኖን እንዳጸለየ ምርኣይ ጸሊ ኢኻ ትበሃል ኣለኻ ማለት እዩ። ንኣብነት ኣርጋኖን እንዳጸለየ እንተደኣ ሪኢኻዮ ኣርጋኖን ጸልያ ትብለካ ኣላ ኣዴና ቅድስት ድንግል ማርያም ማለት እዩ፣ ወይ እግዚኣብሔር ከምኡ ይብለካ ኣሎ ማለት እዩ። ኣንጭዋ ናይ ምንቀኛ ናይ ሰላቢ መንፈስ ተምሳሌት እያ። ተመንና ድሙ ናብ ገዛኻ እንዳኣተው ሽዑእታ ድሙ ነቲ ተመን ወይም ክልቲኦም ክበኣሱ ከለዉ እንተደኣ ሪኢኻ ገዛ ማለት ንስኻ ኢኻ ወይም ስድራኻ ቤተሰብካ ማለት እዩ። ስለዚ ክልተ ዘይስማዕምዑ መናፍስቲ ርኩሳት መናፍስቲ ማለት እዩ ናባኻ ወይም ናብ ስድራኻ ናብ ቤተሰብኻ ኣትዮም ኣለዉ ማለት እዩ። ናብ ጎቦ ምድያብ ጾም፣ ጸሎት፣ ስግደት ክኸውን ይኽእል። ብተመሳሳሊ እውን